ሰላም ከመይ ትኾኑ ቤተሰብና ንሓዚ ብዛዕባ ኣብ ፋይናንስ ጉዳይ ኣመልኪትና ሓደ ሓበሬታ ናባኹም ክነብሎ ኢና። ኣብ ዓለምና ብሉፅ ናይ ፋይናንስ ተመክሮ ማለት እውን ብመንፅር በዝሒ ገንዘብ ቴክኖሎጂ ድሕንነትን ቅልጣፈን ዘለወን 4 ሃገራት ክንነግረኩም ኢና። ቀዳማይ ንዓበይቲ ዕዳጋታትን ወፍርን ወይ ከዓ ግሎባል ሃብ ኢልና ንፅውዖ ማለት እዩ። እዚ ኣሜሪካ እዛ ዓዲ ናይ ዓለምና እቲ ዝዓበየ ምንቅስቃስ ገንዘብ ዘለዋ እያ። ዕዳጋታት ኣክስዮን ኣለዋ እዮም። እዚኦም ድማ መዐቀኒ ናይ ዓለም ቁጠባ ተባሂሎም እዮም ዝፍለጡ። ቤተሰብና በዝሒ ገንዘብን ዕድላትን እንትደሊኹም ኒውዮርክ ቀዳመይቲ እያ እሞ ተጠቕሙላ። ካልኣይ እንግሊዝ ወይ ከዓ ለንደን እዩ። ዓበይቲ ዕዳጋታትን ወፍርን ወይ ከዓ ግሎባል ሃብ ኢልና ንፅውዖ ካልአይቲ ካብ ኣሜሪካ ቀፂላ ዓዲ እንግሊዝ እያ። ንነዊሕ ዘመናት ናይ ዓለምና ናይ ፋይናንስ ማእከል ኮይና እያ ፀኒሓ። በተለይ ኣብ መሸጣ ሸርፊ ወፃኢ ማለት ፎሬክስ ትሬዲንግ ብዓለም ለኸ ደረጃ መራሒት ዓዲ እያ። ስለዚ እዚአን ክልቲአን ኣብ ቅድሚት ዝፅርሓ እየን። እዚአን ብምንታይ እየን ኣብ ቅድሚት ኣቐሚጥናየን ዘለና? ተኸታተልትና ብምንታይ ኢና እዚአን ክልቲአን ኣብ ቅድሚት ኣቐሚጥናየን ዘለና? ሕዚ ብመንፅር በዝሒ ገንዘብ ወይ ድማ ዓበይቲ ዕዳጋታትን ወፍርን ዘገልግሉ ወይ ከዓ ግሎባል ሃብ ኮይኖም ንብዙሕ ስራሕቲ ከም ቀንዲ መንቀሳቀሲ ኮይኖም ከገልግሉ ዝኽእሉ ዓድታት እዞም ክልተ ዓድታት እዮም፣ እንግሊዝን ኣሜሪካን። ብቴክኖሎጂ ከምኡ ድማ ብዲጂታል ባንኪንግ እንተሪእና ድማ ቻይና እያ። ኣብ ዲጂታል ክፍሊት ወይ ከዓ ዲጂታል ፔይመንት ኢልና ንፅውዖም ሕዚ ዓለምና በፂሓቱ ዘላ ደረጃ ዝሓለፈት ሃገር እያ ሃገር ቻይና። ከምኒ ዊቻት ፔይ፣ አሊፔይ ዝበሃሉ መተግበርታት ወይ ድማ አፕሊኬሽን ብምጥቃም ህዝቢ ካብ ወረቀት ገንዘብ ወይ ድማ ካሽ ወፂኡ ብሞባይል ኣቢልካ ብዝግበር ዕድጊት ጥራሕ እዩ ዝናበር። ኣበይ? ኣብ ሃገር ቻይና ማለት እዩ። ስለዚ በቴክኖሎጂ ወይ ድማ በሞባይል ባንኪንግ እታ ቀዳመይቲ ወይ ድማ እታ ፍልጥቲ ሃገር ቻይና እያ። ዋላ እቲ ኣብ ፅርግያ ዝልምን ተፀጊሙ ዝበሃል ሰብ ከይቀረ QR ኮድ ኢልና ንፈልጦ ኩላትና ንፈልጦ ኢና። QR ኮድ ሒዙ እዩ ዝልምን። ምክንያቱ ኩሉ ስራሕቲ ብምንታይ ስለ ዝኾነ በሞባይል ባንኪንግ ወይ ድማ ካሽለስ ስለ ዝኾነ ማለት እዩ። ስለዚ ዝተኽወሉ ሰብ የለን። ምክንያቱ ብቅርሺ ኣብ ጅብኡ ሒዙ ዝንቀሳቀስ ሰብ ኣይትረክብን። እንታይ ደኣ ክገብር ኣለዎ? ሓደ ለማኒ QR ኮድ ሒዙ ዝልምን ማለት እዩ። ብጣዕሚ ዝገርም ክንደይ ዝኣክል ዝዓበየ ሃገር ምዃኑ እዩ ዘመላኽተካ ብቴክኖሎጂ ወይ ድማ ብሞባይል ባንኪንግ ማለት እዩ። እዚ ሓቂ እዩ። ባይዘወ QR ኮድ ሒዙ ዝልምን ክብለኩም ከለኹ ንምግናን ኣይኮነን። እዚ ሓቂ ኢትስ ትሩ ምንም ክስታይ የብሉ ሓቂ እዩ። እታ ካልአይቲ ብቴክኖሎጂ ወይ ድማ ብሞባይል ባንኪንግ ብጣዕሚ ዝማዕበለት ሃገረ ስዊድን ከምኡ ድማ ሃገረ ኖርዌይ እየን ክልቲአን ማለት እዩ። እዚኣተን ዳርጋ ካብ ወረቀት ገንዘብ ነፃ ዝኾነ ማሕበረሰብ ወይ ካሽለስ ሶሳይቲ ዘለወን ዓድታት እየን። ባንክታትን ብዝተረቐቐ ቴክኖሎጂ ቀልጢፈን ናብ ዲጂታል ዓለም ዘሰጋገራ ዓድታት እየን እዚአን ክልቲአን። እቲ ሳልሳይ ብምንታይ ኢና ክንሪኦ? ፅሬት ምሕደራን ፀጥታን ዝምልከት ማለት እዩ። ኤፊሽንሲ ኤንድ ስቴቢሊቲ። ኣብዚ መንያን ኣብ ቅድሚት ትፅዋዕ ሃገር ሲንጋፖር እያ ብኤፊሽንሲ ኤንድ ስቴቢሊቲ ወይ ድማ ፅሬት ምሕደራን ፀጥታን ዝምልከት ሃገረ ሲንጋፖር ኣብ ቅድሚት ትፅዋዕ ሃገር እያ። ኣብ ኤሽያ ትርከብ ንእሽተይ ሃገር ክትኸውን እንከላ ሃገረ ሲንጋፖር ናይ ዓለምና እቲ ዝበለፀ ስርዓት ምቁፅፃር ፋይናንስ ወይ ድማ ሬጉሌሽን ዘለዋ ሃገር እያ ሃገረ ሲንጋፖር። ንኩባንያታት ንምምዝጋብ ቀሊል ናይ ፋይናንስ ስርዓታ ግልፅነት ዘለዎ ከምኡ እውን ካብ ብልሽውና ኣሰራርሓ ኮራፕሽን ነፃ ዝኾነ ስርዓት ባንኪ ዝወነነት ዓዲ እያ ሲንጋፖር። ካልእቲ በዚ ጉዳይ እዚ ብልፅቲ ተባሂላ ዝፅዋዕ ስዊዘርላንድ እያ። ንዘመናት ምልክት ድሕንነትን ምስጢርን ሴፍቲ ኤንድ ፕራይቬሲ ተባሂላ ትፍለጥ ሃገር እያ ስዊዘርላንድ። ዓበይቲ ሃፍታማት ዓለም ገንዘቦም ብነፃነት ዘቐምጡላ ሃገር እያ ሃገረ ስዊዘርላንድ። ናይ ኢትዮጵያ ሰብ ሃፍቲ
ኣብ ስዊዘርላንድ እዮም ገንዘቦም ዘቐምጡ ተባሂሎም እዮም ዝሕመዩ ምክንያቱ እዛ ሃገር እዚኣ ብሴፍትን ፕራይቬሲን ብጣዕሚ ፍልጥቲ ሃገር እያ ብዙሓት መራሕቲ ገንዘቦም ኣብ ስዊዘርላንድ ኣቐሚጦም ክሞቱ ከለዉ እቲ ገንዘብ ንማንም ኣሕሊፍካ ይወሃብን ኣብ ስዊዘርላንድ ነቲ ሃገር ተመላሽ ዝኸውን ንስዊዘርላንድ ማለት እዩ ወይ ናፍቲ ገንዘብ ዘቐመጠ በዓል ሃፍቲ ዓዲ ኣይኮነትን ትምልሶ ዋላ ምስ ሞተ እውን ወይ ተበይቱ እውን ዝኾነ ይኹን ናይ ፕራይቬሲ ጉዳይ ሴኪርድ እዩ ኣብ ስዊዘርላንድ እዚ ዝኾነ ድማ ዋጋ ገንዘብ ስለ ዘይትቀያየርን ማለት እቲ ባንኪ ዘተኣማምን ስለ ዝኾነን እዩ እቲ ረብዓይ መዐቀኒ ንተበፃሓይነት ፋይናንስ ወይ ድማ ፋይናንሻል ኢንክሉዥን ኢልና ንፅውዖ እዚኣ ኣብ ቅድሚት ትፅዋዕ ሃገር ኬንያ እያ ብደረጃ ዓለም ብኤምፔሳ ኩላትና እውን ፈልጦ ኤምፔሳ ኣብ ሃገርና ኣብ ኢትዮጵያ እውን ኣሎ ኣብ ትግራይ እውን ኣሎ እዩ ብደረጃ ዓለም ብኤምፔሳ ወይ ድማ ሞባይል ገንዘብ ዝበሃል መተግበሪ ዕድጊት ኣዝያ እትፍለጥ ሃገር እያ ሃገረ ኬንያ ባንኪ ዘይብሉ ማሕበረሰብ ወይ ድማ አንባንክድ ፖፑሌሽን ዝበሃል ብሞባይል ንክነግድ ክኽእል ብምግባራ ንኢትዮጵያ ሓዊሱ ንብዙሓት ሃገራት ከም ዓባይ ናይ ፋይናንሻል ኢንክሉዥን ኣብነት ኮይና እትርአ ዓዲ እያ ኬንያ ስለዚ ኣብዚ ጉዳይ እዚ እንታይ ሞ ይጠቅም እዚ ምሳና እንታይ ይዘራኸብ ኣለዎም ምስ ኢትዮጵያ እንታይ ይዘራኸብ ኣለዎም እትብሉ ወገናት ኣይትሰኣኑን ይኹን ብቐጥታ ስለ ዝራኸብ እየ ናባኹም ኣቢሉ እየ ዘለኹ ብደንቢ ስለ ዝራኸብ ማለት እዩ ንሱ ድማ ሕዚ ኢትዮጵያ ምስቲ እትጅምሮ ዘላ ናይ ኣክስዮን ዕዳጋ ማለት ካፒታል ማርኬት መብዛሕትኡ እዋን ካብ ኬንያ ናይ ሞባይል ገንዘብ ተመክሮም ከምኡውን ካብ እንግሊዝን ሲንጋፖርን ድማ ናይ ሕግን ምሕደራን ስርዓት ተመክሮ ብምውሳድ ክሰርሕ ትፍትን ስለ ዘላ እዩ እቲ ምኽንያት ስለዚ ምስ ኢትዮጵያ እውን ቀጥታ ምትእስሳር ስለ ዘለዎ እየ ናባኹም ኣቢሉ እየ ዘለኹ ብዘን 4 መዐቀንታት ዝፍለጣ ሃገራት እዚአን እየን ዕዳጋ ክትሰርሑ ዕዳጋ ክትገብሩ እትደልዩ ወገናት ሓበሬታ ይጠቕመኩም እዩ ዝብል እምነት ኣለኒ ብቐፃሊ እውን ኣብ ጉዳይ ቴክኖሎጂ ዝምልከት ሓበሬታ ሒዘልኩም ክመፅእ እየ ክሳብ ሽዑ ሰላም ኩኑ